በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ናይ ዓለም ዩቲዩብ ቻናል ተኸታተልተይ ክብራት ኣሕዋተይ ከመይ ፀኒሕኩም ክዓፅሕኩም ንዓብይ ጾም ሽምባር ለመዓልቲ ሒዘየ ዝቐረብኩ ዘወረደ ወይ ከዓ ናይ ጾም ሕርቃል ዝብል ናብኡ ከብለኩም ወአልቦ ዘአረገ ውስተ ሰማይ ዘእንበለ ዘወረደ እምሰማይ ወልደ እጓለ እመሕያው ብዘይእቲ ካብ ሰማይ ዝወረደ ወዲ ሰብ ናብ ሰማይ ዝደየበ ሓደ እኳ የለን። ወንጌል ዮሐንስ ምዕራፍ 3:13 ዘወረደ ዝብል ስሙ እንታይ ዘመልክት እዩ? ንኦርቶዶክሳዊት ሐዋርያዊት ኩላዊት ቅድስት ቤተ ክርስቲያንና ዝኾነት ቅዱስ ዮሐንስ ከም ዝነግረና ብዘይእቲ ካብ ሰማይ ዝወረደ ወዲ ሰብ ናብ ሰማይ ዝደየበ ሓደ እኳ የለን ይብለና። ዘወረደ ማለት ዕርቀ ሰላም ንአዳም ተስፋ አበው ዝተፈጸመሉ ትንቢተ ነቢያት ብሓቂ ዝተረኣየሉ ሰብኣይ ኣቦታት ገዳማውያን ባሕታውያን ዝበፅሐሉ ሰብኣይ ካህናት ፈጻመ ዝረኽበሉ ኪዳነ አዳም ክርስቶስ ምውላዱ ዝንገረሉ ናይ ፍቕሪ ናይ ንስሐ ናይ ብስራት አዋጅ ዝእወጀሉ ዘመን ኢና ዘለና። ደቂ እግዚአብሔር ዘወረደ ማለት አምላክ ሰብ ኮነ፣ ሰብ አምላክ ኮነ ማለት እዩ። ጾም ሕርቃል ክፍጸም ምኽንያት ዝኾነ ብ614 ዓመተ ምህረት ሓደ ዝተረገመ ኪርዮስ ዝተባሃለ ናይ ፈረስ ንጉስ ነበረ። ንኢየሩሳሌም ከተማ ብምውራር ጦርነት አዋጅ 60,000 ዝበፅሑ ሰባት ኣቑሲሉ 10,000 ሰባት ዝኣኽሉ ሰባት ኣቕቲሉ 3,000 ዝኾኑ ሰባት ድማ ማሪኹ ኢየሩሳሌም ከተማ ኣቃፂሉ ወሪሩ ናብ ፈረስ ባቢሎን ዓዲ ተመለሰ። ሽዑ ግዜ ካብ ጦርነት ዘምለጡ ብበረኻ ብበዓቲ ኣትዮም ተሓቢኦም ዝነበሩ እስራኤላውያን ተኣኪቦም ካብ 14 ዓመት ንድሕሪት ብ628 ዓመተ ምህረት ሓዘኖምን ሞከሮምን ስቃዮምን ዝበፅሖም ግፍዒ በደል ንክርስቲያን ንጉስ ናይ ሮም ንጉስ ሕርቃል ነገርዎ። ወሪራ ምስ ገበረ ንጉስ ኪርዮስ ናይ ፈረስ ባቢሎን ንጉስ ንኢየሩሳሌም ወሪርዋ። ናይ ጎይታና አምላኽና መድኃኒና ኢየሱስ ክርስቶስ ዝተሰቐለሉ መስቀል ማሪኹ ናብ ፈረስ ባቢሎን ወሲድዎ ስለ ዝነበረ ምእመና እንሓዘኑ ይነብሩ ነበሩ። ንጉስ ሕርቃል ቤዛኻ ናይ ጎይታና መስቀል ዝተማረኸ ካብ ፈረስ ባቢሎን ኣምልሰልና ኢሎም ለመንዎ። እሱ ድማ ሐዋርያት ሰብ ዝተቐተለ ዕድመ ልክዑ ይፍጽም ስለ ዝበሉ ከመይ ክገብር በሎም። ንሕና ደቅኻ ክርስቲያን ናታትካ ዕድመ እናተኸፈልና ክንጾም ኢና በልዎ። ብኢየሩሳሌም ዝነብሩ ምእመና ሓደ ሰሙን ንዓኻ ንንጉስና ሕርቃል ክንፍጽመልካ ኢና ኢሎም ተስማዕምዑ። ናይ ፈረስ ዓዲ ወታደር ኣኽተተ። ናይ ጎይታና መስቀል ካብ ፈረሳውያን ኢድ መንጢሉ ሒዙ ናብ ኢየሩሳሌም ከተማ ተመለሰ። ንጉስ ሕርቃል ሓደ ሰሙን በፅሖም ናይ ንጉስ ሕርቃል ጾም እቶም ህዝብ ተኻፊሎም ጾሙን ብዝግባእ ጾምዎ ድማ ጾም ሕርቃል ምስ ጎይታና ጾም ክጽወም ዝተገበረሉ ምኽንያት ንጉስ ሕርቃል ናብ ኢየሩሳሌም ጸላኢ ዝነበረ ናይ ፈረስ ባቢሎን ንጉስ ኪርዮስ ጦርነት ገጢሙ ስለዝሰዓሮም ዝተማረኹ እስራኤላውያን ናብ ዓዶም ስለ ዝመለሰ ሃብቶምን ንብረቶምን ጥሪቶምን ተዘይቀረየ ኣምሊስሎም እዩ። ንጉስ ሕርቃል ናይ እስራኤል መንግስቲ ስለ ዝመለሰ ጾም ክጸምሉ ዝተገበረ ማለት እዩ። ቅበላ ማለት ጻኡ ተቀበሉ መርዓዊ ሰማያዊ ክርስቶስ ማለት ናይ ሰማይ መርዓዊ ዝኾነ ክርስቶስ ወፂኹም ተቀበሉ ማለት እዩ። ቅበላ ክበሃል ከሎ ከም እንስሳ ኣራዊት ዝገዳም አንበሳ ነብሪ ካልኦት ስጋ ዝቐለቡ ዝበልዑ እንስሳት ክንከውን ኣይግብአናን እዩ። ቅበላ ዘይብሉ ጾም ሓጢያት እዩ እንብል
سبات عين طفئنينا كاب علي جميرو قبلا مالت نصوم ساعات رأسنا بنسها بتسبر لبي خوينا نا እግዚአብሔር قريبنا زسرحنايو ኃጢአት بدل بنسها كنحصب يدلينا ايو قبلا بمبلع بمسته بسخران بزموت بسرقات بጨዋታ بغويلا زي تدليه ناي ገንዘብ وصايم مغبار تخكل ايكونن اكو داسي بقنع لبنانا ناي نسها ابونا ويدما نفسنا خيدنا رأسنا بنسها خنحصب امنتنا اصنعنا خنحلو صوم بنصهنا بقدسنا بقنوع لبنانا خوينا اينا خنقبل زيغبا نايمنت اورثودكس تواهدو بيت كريستيان تختلت زخنا هزا كريستيان بتعم زغدلنا نجر الله ايو هاو هو هاوكم ايو بت استسفرلو مسفري كسفر لكم ايو بصبق مسفري زمل استسقطه زستننوه حلفن ترفن زخنه او حقفكم كوهاوكم ايو وانجل لقاس معرف شدشته فقدي 38 زبل قال بتغبار كنصرحو يغبا ايو عسرات بخرات قداميات كعسرت حدناي እግዚአብሔር بصحيت كنصحت كنصح كنهف يغبانا ايو አብዙና ግና ምጽዋት ምጽዋት አይለመድናን ይመስለኒ ንቤተ ክርስቲያን መዳየ ምጽዋት 10 ቅርሺ ካብንህብ ንመስተ ንምብላዕን ንጎይላን ንዳንኬራን ንኻልእ ስራሕ ንምስራሕ 10,000 ቅርሺ خنوصእ ደስ ይብለና ንምንታይ ይኸውን ኢድናን እግርናን አሲሩ ተዘይፈለጥናዮ ጸላኢ ሰናያት ካብ ሕቕፊ እግዚአብሔር ቀስ አቢሉ አውጽእና ከይኸውን ርእስና ንፍለጥ ማለት የድሊ ጾምና ክሰምረልና ምንታን ካብ ልቢና እግዚአብሔር ንቅረብ ምክንያቱ እግዚአብሔር ተሰበረ ልቦና ስብእና እዩ ዝደሊ ጎይታና አምላክና መድኃኒና ኢየሱስ ክርስቶስ ካብ ሰማይ ሰማያት ወሪዱ ካብ አደና ቅድስት ድንግል ማርያም ተወሊዱ ካብ ስጋ ስጋ ካብ ነፍሳ ነፍሲ አልዒሉ ወይ ድማ ነሲኡ ስለስተወለደ ስለ ኃጢአትናን በደልናን ንነፍስና ስሬት ድሕነት ምእንታን ክንረክብ እንጾሞ ጾም እዩ ሊቀ ቅዱስ ያሬድ كمهرنا خلو نصوم صومه ونفكر بصينا اسمه كما هو عززنا እግዚአብሔር صومه نصوم فتاوينا እንፍተው ኢሉ እግዚአብሔር አዚዝና እዩ ነቢ ኢዮኤል በትንቢቱ ከምስተነበዩ በጾምን በጸሎትን በብኺያትን በሐዘንን በሙሉእ ልብኹም ናባይ ተመለሱ ይብል እግዚአብሔር ኢዮኤል ምዕራፍ 2:12 ኢሉ ከም ዝነግረና ናይ ልዑል እግዚአብሔር ምሕረቸርነት ኣብ ኩላትና ደቂ ሰባት ይሕደር ጾም ማለት በጾም ስርዓት ስጋ ጠስሚ እንቋቆሖ ጸባ ዝኣምሰሉ ምሕራም ኣይኮነን ናይ ምግብን መስተን ጥላት ዘይብሎም ምግብታት ምልዋጥ ጥራሕ ተዘይኾነ እንፈትዎ ናይ ስጋ ድልየትና ስለ እግዚአብሔር ኢልና ምግዳፍ ማለት እዩ ርእስኻ ምግዛእ በክርስቲያናዊ ህይወት ውሽጢ ዓቢ ዋጋ ከም ዘለዎ ፍሉጥ እዩ ሓደ ሰብ ናይ ስጋ ድልየቱ ገዲፉ ናይ እግዚአብሔር ፍቅሪ እንሓሰበ ዝጾሞ እንተኮይኑ በፈጣሪ ዋጉ ይረክብ እዩ ብርሃን ዓለም ቅዱስ ጳውሎስ ከም ዝብሎ ዓረገ ማለት ናብ ታሕተዋይ ምድሪ ወሪዱ ከም ዝነበረ ተዘይኮይኑ እንታይ ክኸውን ይኽእል ኤፌሶን ምዕራፍ 4:9 ንጾሞ ዘበርትዕ ሰብነት ንጾሎት ዝተግህ ልቦና ሰናይ ዝገብር ሄልና ንጽድቂ ዝምልከት ዓይኒ ልቦና ንንስሃ ዘበቅዕ አእምሮ ይቅሬታ ዝሓትት ልሳን ዝተጸገሙ ዝረድእ ኢድ ንስተጠመዩ ዘዕንግል ስብእና ክህበና እግዚአብሔር ቅዱስ ፈቃዱ ይኹን
آمين سلة قدس قالوا نايك قلب على البيت الإجزاوير عملقنا استغفرن استمسكنن يخون سدرا إجزاوير نحن حا إيس كريستوس ما أنتي حاتيات عالم كدحن استقبلو مكرا نذكرنا كنصوم يجبئنا مالتيو صومنا صوم دحنات صوم سريت صوم فقري صوم متحسساب صوم حدنات صوم تحتنا صوم رهوا صوم سلام صوم مستسري حاتيات يجبر لنا إجزاوير أملاخ بخالي فيديوس كابز مصر سناي نايس جيزي يجبر لنا سلام جميل سلام يفصلنا سنايك النيات